سلام كبرات تخاتلتي داسني اكستران لومي 24 ميازيا 2023 بستدالو وزيناتات اب سودان زلو كونتات بزملكت زلو حبريتاتات دبلوماسياتاتن زيغاتات كالوت هاغراتن كاب سودان يوصو مهلاوم اب ኢትዮጵያ አመንጎ መንግስትን ሰራዊት ናጽነት ኦሮሞን ዝርብ ከጀመር ምዃነ መግላጹ ቀዳማይ ሚኒስትር አብይ አህመድ ኣብ ስምምዕ ሰላም ፕሪቶሪያ ገደን ዝነበሮም ሽልማት ዝሃበሉ ስነ ስርዓት መክያዱ ኣብ ቀይሕ ባሕሪ አመንጎ ኤርትራን ስዑድ ዓረብን የመንን ሓንቲ ዓባይ ናይ ሩስያ መርከብ ጠፊኣ ምህላዋ መግላጹን ካልኦን ዘጠቃለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብክብሪ ይዕድመኩም። ኣብ ካርቱም ሓያል ውግእ ኣብ ዘለዎ እዋን ሓያል ሃገራት ዲፕሎማስያታትን ዜጋታትን ካብ ርእሰ ከተማ ሱዳን ኣውፅአን ኣሜሪካን ዓባይ ብሪጣንያን ኣብታ ሃገር ዲፕሎማስያታትን ብነፋሪት ከም ዘውፅኣት ትማሊ ሰንበት ኣፍሊጠን። ፈረንሳ፣ ጀርመን፣ ዓዲ ጣልያን ካልኦት ሃገራትን ካብ ሰንበት ጀሚረን ዜጋታትን ንምውፃእ ይፅዕራ ከም ዘለዋ ተገሊጹ እዩ። እቲ ኣብ መንጎ ስሩዕ ሰራዊት ሱዳንን ንኡስ ወተሃደራዊ ሓይልን ዝካየድ ዘሎ ውግእ ኣብ መላእቲ ሃገር ሓያል ቅልውላዊ ኣስዒቡ ይዝርከብ። ሰብ መዚ ኣሜሪካ ትማሊ ሰንበት ንግሆ ብሰለስተ ቹኑክ ሄሊኮፕተራት ቁልጡፍን ጽሩይን ዝበልዎ ስርሒት ኣስታት 100 ሰባት ከም ዘሰጋገሩ ገሊጾም። ብሰንኪቲ ኣብ ካርቱም ዘካየድ ዘሎ ግጭት ኤምባሲ ኣሜሪካ ተዓጽዩ ከም ዘሎ እቲ ኤምባሲ ኣብ ወግዓዊ ገጽ ትዊተር ብምሕባር መንግስቲ ንውልቃውያን ዜጋታት ኣሜሪካ ከውፅእ ውሑስ ከም ዘይኮነ ገሊጹ። መንግስቲ ዓባይ ብሪጣንያ ዝተሓላለኸን ቁልጡፍን ተባሂሉ ዝተገለጸ ስርሒት ዲፕሎማስያታት ብሪጣንያን ስድራ ቤቶምን ካብቲ ሃገር ብነፋሪት ኣውፅኡሎ። ሚኒስትር ጉዳያት ወጻኢ ብሪጣንያ ጄምስ ክሌቨርሊ ነቶም ኣብ ሱዳን ዝተረፉ ዜጋታት ብሪጣንያ ንምውፃእ ዝሕግዝ ኣማራጺታት ኣዝዩ ድሩት ክብል ይተዛሪቡ። ካልኦት ሓያለ ሃገራት ድማ ትማሊ ሰንበት ናይ ምውፃእ ስርሒታት የካይዳ ነይረን እየን። ፕሬዚደንት ፈረንሳይ ኢማኑኤል ማክሮን ትማሊ ሰንበት ዜጋታት ፈረንሳን ካልኦትን ዝፀዓነት ነፋሪት ናብ ጅቡቲ ከም ዝኣተወት ኣረጋጊጹ እዩ። ብርክት ዝበሉ ዜጋታት ሆላንድ ብነፋሪት ፈረንሳ ካብ ካርቱም ወፂኦም ሆላንድ ድማ ሰንበት ምሸት ተወሰኽቲ ዜጋታት ብነፈርቲ ክተውፅእ ምዃና ሓቢራ እያ። ዜጋታት ንምውፃእ ኣብ መስርሕ ትርከብ ጀርመን ቀዳመይቲ ወተሃደራዊት ነፋሪት ትማሊ ሰንበት ድሕሪ ቀትሪ ኣብ ካርቱም ከም ዝዓለበት ሓቢራ። ስርሒት ምውፃእ ዜጋታት ዓዲ ጣልያን እውን ተጀሚሩ ከም ዘሎ ማዕከና ዜናት ሃገር ሓቢረን። ካልኦት ሃገራት እውን ትማሊ ሰንበት ንዜጋታተን ካብቲ ቦታ ብዓወት ከም ዘውፅኣ ይፍለጥ። መብዛሕትኦም ዜጋታት ሃገራት ዋሽመጥ ዓረብ ከምኡ ድማ ግብፂ፣ ፓኪስታንን ካናዳን ዝኾኑ ልዕሊ 150 ሰባት ብባሕሪ ናብ ወደብ ጅዳ ስዑድ ዓረብ ኣትዮም ኣለዉ። እዚ ከምዚ ኢሉ እንከሎ ኣብ ሱዳን ዝርግሐ ኢንተርኔት ዳርጋ ሙሉእ ብምሉእ ከም ዝተቋረፀ፣ እዚ ድማ ነቶም ኣብ ካርቱምን ካልኦት ከተማታትን ተዓፅዮም ዘለዎ ሓገዝ ንምውሃድ ብከቢድ ክዕንቅፍ ከም ዝኽእል ፀብፀባት ሓቢሮም። እቲ ናይ ስልጣን ቅልስ ኣብ ርእሲ ከተማ ካርቱም ከቢድ ደብዳብ ስለ ዝኸተለ ብማይ ዝቁፀሩ ሰባት ክሞቱ ከለዉ ካልኦት ኣሽሓት ድማ ቆሲሎም ኣለዉ። ካብ ሃገራት ኣፍሪቃ፣ ኤስያን፣ ማእከላይ ምብራቕን ዝመፁ ካልኦት ብዙሓት ወፃእተኛታት ተምሃሮ ኣብታ ኣስታ 6 ሚልዮን ህዝቢ ዝነብሩላ ከተማ ካርቱም ተዓፅዮም ከም ዘለዉ ተገሊጹ። ኣብ ካርቱምን ካልእ ቦታታትን ብሰንኪ ተኹስን ቦምባታትን ዳርጋ መብዛሕትኡ ህዝቢ ሓይሊ ኤሌክትሪክን ውሑስ ተበጻሕነት መግብን ማይን ተቋሪፅዎሎ። ክልቲኦም ወገናት ዝተሰማምዕሉ ዝመስሉ ሓያሎ ተኹስ ደው ንምባል ስምምዕ ዕሽሽ ተባሂሎም እዮም። ነቲ ካብ ዓርቢ ዝጀመረ በዓል ዒድ አልፈጥር ንምኽባር 3 መዓልታት ዝተበጽሐ ስምምዕ እውን ተጣሒሱ እዩ። ውድብ ጥዕና ዓለም ብሰንኪ ትውግእ ልዕሊ 400 ሰባት ከም ዝሞቱ ኣሽሓት ከም ዝቆሰሉን ይገልጽ። መብዛሕትኦም ሆስፒታላት ከተማ ካርቱም በቲ ውግእ ክዕፀዋ ስለ ዝተገደዳ ቁጽሪ ናይ ዝሞቱ ሰባት ከብ ክብል ከም ዝኽእል ይዝግመት። ምውፃእ ወፃእተኛታት ካብ ሱዳን ክሳብ መዓስ ክካየድ ዘይተፈልጠ ዘሎ ኮይኑ ኣብ ካርቱም ግና ሕልፍ ኢልካ ተኹሲ ከም ዝስምዐን ኣብ ገለ ከባቢታት ድማ ብብዝሒ ምንቅስቓስ ነፈርቲ ውግእ ሰራዊት ሱዳን ይርአ ከም ዘሎን ተገሊጹ። ኣብዚ ናብ ካልኣይ ሰሙን ዝሰጋገር ዘሎ ውግእ ህዝቢ ከተማ ካርቱም ኣብ ገገዙ ተዓፂቡ ምህላው ናይ ኤሌክትሪክ ቀረብ ሃለኽቲ ነገራትን መግብን ሲኢኑ ከይኣኽሎ ብደብዳብ ከቢድ ብረቱን ተናዊፁ ምህላው ካብቲ ሃገር ዝመሓላለፍ ዘሎ ሓበሬታታት የመልክት። ኣብ ኢትዮጵያ እቲ ንባዕሉ ሰራዊት ሓርነት ኦሮሞ ኢሉ ዝጽውዕ ኣብ ክልል ኦሮሞ ብብዝሒ ዝንቀሳቐስ ዕጡቕ ጉጅለ ምስ ፌደራል መንግስቲ ኢትዮጵያ ኣብ ስምምዕ ከም ዝበጽሐ ብምርግጋጽ ፍልልያቶም ብዘተ ክፈትሑ ተሰማሚዖም ከም ዘለዉ ኣረጋጊጹ። ትማሊ ቀዳማይ ሚኒስትር ኢትዮጵያ አብይ አሕመድ ምስ ኦነግ ሸኔ ኣብ ታንዛንያ ኣብ ቀረባ እዋን ዘተ ሰላም ክንገብር ኢና ኢሉ መግለጺ ሂቡ እዩ ነይሩ። እቲ ዕጡቕ ጉጅለ ድማ ትማሊ ምሸት ኣብ ዘውፅኦ መግለጺ መንግስቲ ኢትዮጵያ ንልዝብ ዘቐመጥናዮ ቅድመ ኩነት ተቐቢልዎ ኣሎ ኢሉ። ሰራዊት ሓርነት ኦሮሞ ምስ መንግስቲ ፌደራል ናጻ ሳልሳይ ወገን ኣብ ዘለዎ ዘተ ብግሉጽነት ክዛተዩ ከም ዝተሰማምዑ ይገሊጹ። ቀዳማይ ሚኒስትር አብይ አሕመድ ኣብ ኣዲስ ኣበባ ዝተኻየደ ስነ ስርዓት ኣፍልጦ መሃብ ኣብ ሰሜን ኢትዮጵያ ዝተኻየደ ደማዊ ኩናት ሓድሕድ ንምቁራጽ ኣብ ዝግበር ዝነበረ ጻዕሪ ኣበርክቶ ዝገበሩ ኣካላትን ውልቀ ሰባትን ሽልማት ኣብ ዝሃበሉ እዋን እዩ ምስቲ ሸነ ኢሉ ዝገለጾ ዕጡቕ ጉጅለ ከዘራርብ ምዃኑ ዝገለጸ። እቲ ነብሱ ሰራዊት ሓርነት ኦሮሞ ኢሉ ዝጽውዕ ዕጡቕ ጉጅለ ትማሊ ኣብ ዘውፅኦ መግለጺ ብተወሳኺ መንግስቲ ንዕኡ ሸነ ካብ ምባል ክቁጠብ ኣተሓሳሲቡ
سم تكالنا سراويت حرنت أوروميو كال اسم انتهالي جيجايو نمنتنا علامنا أيو كلني كبل تعو تقوجله منقستن نزع عينت جوجي حبريتها كام مزرقح كقطب يقبايلو كلتيوم أكلات في اليوم بزات خفتحهم مدب تتحيز لهم مهلاو نفتحي معرنة رئيسه وسان النطبة مغيرة مجماري إلو منقست فدرالي خون سراويت حرنت أورومو اتزت اب تنزانيا خكايد مخانو كفلتن كلو اب تزت جنا اتخق قراربهم زحسب زلو ناس أسالساي وغن من مخانو أي تغلصن اب تتمالي سنة سرعات مسغانان أفلطو مهابن نتي اب تግራይ ዝነበረ ኩናት ንኽብቅዕ ኣብ ፕሪቶሪያ ዝተኻየደ ስምምዕ ሰላም ኣበርክቶ ዝገበሩ ሽልማት ይተዋሂቡ ኣብቲ ስነ ስርዓት ቀዳማይ ሚኒስትር ኢትዮጵያ አብይ አሕመድ ኣብ ወንበር ኮሚሽን ሕብረት ኣፍሪካ ሙሳ ፈቂ መሐመድ ፕሬዚደንት ናይጄሪያ ነበር ኦሉሴጉን ኦባሳንጆ ፕሬዚደንት ኬንያ ነበር ኡሁሩ ኬንያታ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪካ ማይክ ሃመርን ዲፕሎማሰኛታት ዝተፈላለዩ ሃገራትን መራሕቲ ክልላት ኢትዮጵያን ተረኺቦም ነይሮም ኩናት ይኣክል ብዝብል መሪሕ ቃል መግለፂ ዝሃበ ፕሬዚደንት ናይጄሪያ ነበርን ፍሉይ ልኡኽ ሕብረት ኣፍሪካ ኣብ ቀርኒ ኣፍሪካን ኦሉሴጉን ኦባሳንጆ ንመራሕቲ ክልቲኦም ወገናት ስለቲ ናብ ሰላም ዘምርሕ ስምምዓቶም ንኣድኡ ከቐርብን ከሎ ኣብቲ ኣዝዩ ከቢድ እዋን እውን እንተኾነ ሰላም ክመጽእ ተስፋ ነይሩኒ ቀዳማይ ሚኒስትር አብይ አሕመድ ንሰላም ዝወሰደ ሓያል ስጉምቲ እቲ ዘተክዕወት ወሳኒ ነይሩ ተበግሶ ሕወሓት እውን ከይጠቐስኩ ኣይሓልፍን የክብልን ከሎ ነቶም ኣብቲ ውግእ ሂወቶም ዝሰኣኑ ድማ ንስድራ ቤታቶም ምሳኹም ንሓዘን ክብል መግለፂ ይሂቡ ኣብ ወንበር ኮሚሽን ሕብረት ኣፍሪካ ሙሳ መሐመድ ኣብቲ ስነ ስርዓት ኣብ ዘስምዖ መደረ ኣብ ሰሜን ኢትዮጵያ ዝተኻየደ ኩናት ንምቁራጽ ስምዕ ሰላም ንምብጻሕ ተራ ዝተጻወተ ውልቀ ሰባትን ትካላትን መንግስታትን ምስጋኑ ኣቕሪቡ ንሱ ኣብ መደረኡ ወሲኹ ኢትዮጵያ ዋጋ ሰላምን ኩናትን ተረዲኣ ድሕሪ ምባል ጎራብቲ ሃገራት ካብ ኢትዮጵያ ክመሃራ ኣለወን ኢትዮጵያ እውን ንጎራብቲ ሃገራት ክትሕግዝ ኣለዋ እዚ ክብል እንከለኹ ብዛዕባ የሕዋትና ሱዳናውያን ዝሓስብ ዘለኹ ሱዳናውያን ካብዚ ክመሃሩ ይግባእ ክብል መግለፂ ሂቡ ፕሬዚደንት ግዚያዊ መንግስቲ ክልል ትግራይ ጌታቸው ረዳ ኣብ ዘስምዑ መደረ መንግስቲ ኩናት ንምውዳእ ጥራሕ ዘይኮነስ ሰላም ንምምስራቱን እዚ ኣዝዩ ኣገዳሲ ስነ ስርዓት ምድላው የመስግን ክብል እንከሎ ካብ ትግራይ ናይ ሰላምን ፍቅርን መልእኽቲ ጥራሕ የኣምጽእ ብምባል ህዝቢ ትግራይ ድምጽቲ ክትሰምዕ ፍቃደኛ ዘይኮነስ ሰላም ኣስፊሑ ናብ ናይ ቀደም ናብርኡ ክምለስ ፍቃደኛ ምዃኑ ገሊጹ ጌታቸው ረዳ መግለፂ ይቀጽሉ ኣማይት ኣሽሓት ተመዛበልቲ ኣለዉ ወለደይ ሓዊስካ ተመዛበልቲ ናብ ዓዶም ክምለሱ ኣለዎም እቶም 4 ዓመት ካብ ትምህርቲ ወጻኢ ዝጸንሑ ድማ ናብ ትምህርቲ ክምለሱ ይደልዩ ምስ ጎራብቲ ክልላት ዓፋርን ኣምሓራን ጎንፂ ክህሉ የብሉን ቀዳማይ ሚኒስትር አብይ አሕመድ ኣብ ካልኦት ከባቢታት ሃገርና ዝረኣዩ ጎንፅታት ብትብዓትን ልክስን ክፈትሕዎ ተስፋ ገበር ንዝዓወት እዚ ዝከኣለና ክንገብር ድልዋት ምዃንና የረጋገጸልኩም ክብል መግለፂ ሂቡ ኣብ ቀይሕ ባሕሪ ኣብ መንጎ ኤርትራ ስዑድ ዓረብን የመንን ሓንቲ ሩስያዊት ናይ ምዝንጋዕ መርከብ ጠፊኣ ከም ዘላ ተገሊጹ እታ ሰለስተ ሩስያውያን ዝርከብዋ ዓባይ ናይ ምዝንጋዕ መርከብ ካብ ስዑድ ዓረብ ወደብ ጂዛን ከም ዝተበገሰት ናብ ጅቡቲ ተምርሕ ከም ዝነበረትን ክግለጽ እንከሎ ይኹን እምበር ሕጂ ኣበይ ኣትያብ ዘይፍለጥ ኣብ መንጎ ኤርትራ ስዑድ ዓረብን የመንን ጠፊኣ ከም ዘላ ተገሊጹ በዓልቲ ቤቱ ንካፒተን ናይታ ናይ ምዝንጋዕ መርከብ ዝኾነት ነዝህሳር ራሲና ንናይ ሩስያ ሪያ ኖቮትስ እትበሃል ማዕከን ኣብ ዝሃበቶ ሓበሬታ እታ መርከብ ኣብ መንጎ ኤርትራ ስዑድ ዓረብን የመንን ኣብ ዘሎ ከባቢ ኣጠፊኣ ኣብቲ ከባቢ ነትገማገም ባሕሪ ዝሕሉ ሓይሊ ባሕሪ ናይ ኤርትራ ኣሎ እንተ ትተሓዝ ነይራ ቀደም መፈለጥና ነርና ክትብልን ከላ ሰርቲ ሚኒትስ ዝበሃል ወናኒ ናይታ ዓባይ መርከብ ዝኾነ ትካል ናይ ሓደጋ ህጹጽ መልእኽቲ ኣመሓላሊፉ ከም ዘሎ ገሊጻ ንሳ ወሲኻ ኣብ ሙሉእ ቀይሕ ባሕሪ ዝርከባ ሃገራት ብዛዕባ ጠፊኣ ዘላ መርከብ ሓበሬታ ኣለወን ነዛ መርከብ ንምርካብ ኣብ ክግበር ዝኽእል ጻዕርታት ድማ የመን ምስቲ ዘለዋ ውሽጣዊ ዘፍርሕ ኩነታት ኣይከኣልን እዩ ኤርትራ ድማ ነታ መርከብ ንምድላይ ሄሊኮፕተራትን መራኸብን ክትሰድድ ዓቕሚ የብላን ስዑድ ዓረብ ግና ኣብ መድላይ ዛ መርከብ ክትዋፈር ዓቕሚ ኣለዋ ክትብልን ከላ እታ መርከብ ኣብ ልዕሊኣ ቅርሰና ተፈጺሙ ተጫውያ ከይትኸውን ዝብል ስግኣታት ከም ዘሎ ዘመልክት ቃላት እውን ያውፅያ ይኹን እምበር ኣብ ስዑድ ዓረብ ዝርከብ ኤምባሲ ሩስያ ይኹን ሰበስልጣን ስዑድ ዓረብ እታ መርከብ ኣብ ልዕሊኣ ቅርሰና ተገይሩ ኣይተገይሩን ዝኾነ ይኹን ጭብጢ ከም ዘይረኸበ ዘሎ ተገሊጹ ዘሎ ሓላፊ ቆንስል ሩስያ ኣብ ስዑድ ዓረብ ዳሚር ሳዲቼቭ ነታ ስትበሃል ሩስያዊት ማዕከን ኣብ ዝሃበ ሓበሬታ ኣብታ መርከብ ኣብዚ እዋን 3 ሩስያውያን ከም ዘለዉ ክገልጽ እንከሎ ኤምባሲ ሩስያ ምስ ሓለዋ ባሕሪ ስዑድ ዓረብ ርክባት ፈጢሩ ከም ዘሎን ኣብ ጀዳ ዝርከብ ናይ ስዑድ ዓረብ ናይ ሕወት ኣድሕንን ድልያኑ ኣካል ድሮነታ ጠፊኣ ዘላ ናይ ምዝንጋዕ መርከብ ንምድላይ መራኸብ ሰዲዱ ከም ዘሎ ኣፍሊጡ ይኹን እምበር እዚ ሓላፊ ናይቲ ናይ ሩስያ ቆንስል እታ መርከብ ኣብቲ ዝጠፍአትሉ ግዜ ነቲ ዘላቶ ቦታ ብልክዕ ከፍልጥ ዝኽእል ቴክኖሎጂ ኣጥፊኣቶ ብምንባራ ቦታኣ ንምፍላጥ ከቢድዎም ከም ዘሎ ይገሊጹ نحجز تدالو الزيناتات ازينيرو بكالك ساب نرغب سلام نعخم